I will worship toward thy holy temple and praise thy name for thy loving kindness and for thy truth. For thou hast magnified thy word above all thy name. In the day when I cried, thou answered me, and strengthened me with strength in my soul. All the kings of the earth shall praise thee, O Lord, when they hear the words of thy mouth. They shall sing in the ways of the Lord, for great is the glory of the Lord. Though the Lord be high, yet hath he respect unto the lowly, but the proud he knoweth afar off. Though I walk in the midst of trouble, thou wilt revive me. Thou shalt stretch forth thine hand against the wrath of my enemies, and thy right hand shall save me. The Lord will perfect that which concerneth me. Thy mercy, O Lord, endureth forever. Forsake not the work of thine own hands. Amen. ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር እእዊ፣ ብድምፀይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ እኽኦ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ውጻያ፣ ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ፣ ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ እሞ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደደኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ሃሌሉያ። 146። ሰናይ። Praise the Lord, for a peace psalm is good. Let praise be sweet unto our God. The Lord builds up Jerusalem, and he will gather together the dispersed of Israel. He heals the brokenhearted and binds up all their fractures. He numbers the multitude of stars and calls them all by names. Great is the Lord, and great is his strength. His understanding is infinite. The Lord lifts up the meek, but brings sinners down to the ground. Begin the song to the Lord with thanksgiving. Sing praises to our God on the harp. He who covers the heaven with clouds, who prepares rain for the earth, who causes grass to spring up on the mountains and green herb for the service of men, who gives food to the cattle and to the young ravens that call upon him. He will not take pleasure in the strength of a horse, nor will he be well pleased with the legs of man. The Lord will take pleasure in those who fear him and in those who hope in his mercy. Amen. Hallelujah. Praise ye the Lord, praise ye the Lord from the heavens, praise him in the heights. Praise ye him in all his angels, praise ye him in all his hosts. Praise him, sun and moon, praise him, all ye stars of light. Praise him, ye heavens of heavens, and ye waters that be above the heavens. Let them praise the name of the Lord, for he commanded, and they are created. He hath also established them forever and ever. He hath made a decree which shall not pass. Praise the Lord from the earth, ye dragons and all deeps, fire and hail, snow and vapor, stormy wind fulfilling his word, mountain and all hills, fruitful trees and all cedars, beasts and all cattle, creeping things and flying fowl, kings of the earth and all people, princes and all judges of the earth, both young men and maidens, old men and children. Let them praise the name of the Lord, for his name alone is excellent. His glory is above the earth and heaven. He also exalted the Lord, the horn of his people, the praise of all his saints, even of the children of Israel, a people near unto him. Praise ye the Lord. Amen. Hallelujah. ኣሜን። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍስየ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ተይተንሲእኺ ናብ መድሕኒኺ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወልድ ወመንፈስ ቅዱስ። ሊታኒቱ ሰናይ። If life were everlasting and this world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins, negligent in disciplining the flesh? O Christ our God, before your awesome seat of judgment I am terrified, and before your council of judgment I submit, and from the light of your divine radiance I tremble, I, the wretched and defiled, who lies on my bed negligent in my life. But I take example of the publican, beating my chest and saying, O God, forgive me and have mercy on me, a sinner. Amen. ኣሜን። Litany 3, O Holy Virgin. ቀጽል ኣቦና። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን፣ ጎይታ የሱስ ክርስቶስ ተስፋይ ኢኺ። ናባኹም ኣቦና። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋን ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ እሞ፣ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልኡል እግዚኣብሔር፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ኣሜን። ድራዝግያ ዜርናይ፣ Holy God። Trisagion. ድራዝግያ፣ yeah። Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, the Son, and the Holy Spirit, now and ever, and unto the ages of all ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. O Lord, forgive us our trespasses. O Lord, visit the sick of your people, heal them for the sake of your holy name. Our fathers and brethren who have fallen asleep, O Lord, repose their souls. O you who are without sin, ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን፣ ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ወኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስዉርን ግሁድን ዝኾነ ሓጢኣትና፣ ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወኮበልከ አበሳነ በከመ ምሕረትከ አምላክነ ወኮበልከ አበሳነ በከመ ምሕረትከ አምላክነ ወኮበልከ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታትን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽቲ ክሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ። ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስህተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ። ኣምላክን። ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና። ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዐንቀፍን ሓሉ። ነጋርና ካብ ምንድላጽ፣ ነይትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡከ ክዳነከ። እግዚኦ ተሣሀለነ። በእንተ ቅሥፈትከ። እግዚኦ ተሣሀለነ። በእንተ ኵርዓትከ። እግዚኦ ተሣሀለነ። በእንተ ቀኖትከ። እግዚኦ ተሣሀለነ። በእንተ ስቅለትከ። እግዚኦ ተሣሀለነ። በእንተ ሞትከ። እግዚኦ ተሣሀለነ። በእንተ ርግዘተ ገቦከ። እግዚኦ ተሣሀለነ። በእንተ ውኅዘተ ደምከ። እግዚኦ ተሣሀለነ። በእንተ ግንዘትከ። እግዚኦ ተሣሀለነ። በእንተ ዝኅርከ። እግዚኦ ተሣሀለነ። በእንተ ብካያ ለእምከ። እግዚኦ ተሣሀለነ። በእንተ ሐዘና ለእምከ። እግዚኦ ተሣሀለነ። በእንተ ገዓራ ለእምከ። እግዚኦ ተሣሀለነ። በእንተ ትንሣኤከ። እግዚኦ ተሣሀለነ። በእንተ ዕርገትከ። እግዚኦ ተሣሀለነ። በእንተ ሥጋከ ወደምከ። እግዚኦ ተሣሀለነ። በእንተ ዳግም ምጽአትከ። እግዚኦ ተሣሀለነ። በእንተ ዳግም ምጽአትከ። እግዚኦ ተሣሀለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሀለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በኣጥርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለስ ወይን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣብ መሳምን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ሀቡከ ጉቡእከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ ለትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ። ድንግል ከመ ትስምዑ። ቡርክት ኣንቲ ማርያም፣ ቡርክት ኣንቲ ማርያም፣ ሠናይት ኣንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ፣ ዘአመት ትቤ በጽራሕከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ። ርእሲ መሓሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ አኰቴተ። መሐረነ መሓሪ ኃጢአተነ አስተስሪ። ወአድኅነ ወተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ኀቤከ ውእቱ ሣህል። ሃሌሉያ መሐረነ አብ መሓሪ። ወተሣሃለነ። አብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። በምሕረት። እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌ፣ ሃሌሉያ። ወይእዜኒ መኑ ተስፋየ። አኮ እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዝእየ አምላኪየ። አምሐጽን ነፍስየ እምኵሉ ምግባረ እኩይ ኣድኅና ለነፍስየ። አበ አምላከ ምሕረት። አምሐጽን ነፍስየ። አበ ንጉሠ ስብሐት። አምሐጽን ነፍስየ። እግዚእየ ወአምላኪየ። አምሐጽን ነፍስየ። ኵሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። አምሐጽን ነፍስየ። ኀበ ንጉሠ ስብሐት። አምሐጽን ነፍስየ። በእግዚእየ ወአምላኪየ። አምሐጽን ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ወሚጥማተከ እምኔነ፣ ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ ወአንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሥ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኩልክሙ። እግዚኦ መሐረነ። በእንተ ማርያም መሐረነ ክርስቶስ። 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 በእንተ ማርያም መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ። እግዚኦ መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ የሐውጸነ ማርያም። ሰአሊ ለነ ማርያም ለሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም መሐሪ እግዚኦ አውርድ ምሕረተከ በላዕሌነ። እግዚኦ አውርድ መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ ዕቀቦ ርእሰ ሊቃነ ጳጳሳቲነ አባ እንጠንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣቲናዮ ዘለና ዘመን፣ ዘመን ምሕረት፣ ዘመን ሰላም፣ ዘመን ምትእኽኻብ ግበረልና። ቅዱስ እግዚኣብሔር ኣምላኽና፣ እዚ ዓመት እዚ ንሕና እንቕየረሉ፣ ንሕና ምውዳቕና ፈሊጥና ብንስሓ ተሲእና፣ ናባኻ እንምለሰሉ፣ ናባኻ እንቐርበሉ ዓመት ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ብሓዘን ዘለዉ ኣጸናንዓልና። ዝዓረፉ መንግስትኻ ኣውርሰልና። ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ እተኣስሩ ፍትሓልና። ፋሕ ዝበሉ ኣክበልና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ። ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣሰናድገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅዱስ መሐረነ። ቅዱስ ቅዱስ መሐረነ። ኦ ቅዱስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምነልናን። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ተንሥእ ለጸሎት። እግዚኦ ተሳሃለነ። ሰላም ለኩልክሙ ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትሪእዎ ዘለኹም ኩሩብ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ሰምዖ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ብፁዓት እየን። ዞርካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለዋነ ለሰሚዐ ወንጌል አመ ሰማዕክሙ ቃሎ ኢታጽንዑ ልበክሙ ከመ አምረርዎ በገዳም። ሰማዕክሙ ቃሎ ኢታጽንዑ ልበክሙ ከመ አምረርዎ በገዳም። ዮም አመ ሰማዕክሙ ቃሎ ኢታጽንዑ ልበክሙ ከመ አምረርዎ በገዳም። ዮም አመ ሰማዕክሙ ቃሎ ኢታጽንዑ ልበክሙ ከመ አምረርዎ በገዳም። ዮም አመ ሰማዕክሙ ቃሎ ኢታጽንዑ ልበክሙ ከመ አምረርዎ በገዳም። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላኪየ ኵሎ ጊዜ። መሓረና፣ ኵሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ካብ ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኵልና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዓይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ እያ እሞ ተነስሑ። ኣውሎጂርዮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ኣሜን። ወንጌል ማቴዎስ ምዕራፍ 22 ካብ ቁጽሪ 1 ክሳብ 7። ኢየሱስ መለሰ፣ ከም ብሓድሽ ድማ ብምስላ ከምዚ ኢሉ ነገሮም። መንግስተ ሰማያት ንወዱ መርዓ ዝገበረ ንጉስ ትመስል። ነቶም ናብ መርዓ እተዓደሙ ክጽውዑ ባሮት ለኣኸ፣ ግናኸ ምምጻእ ኣበዩ። ከም ብሓድሽ ድማ ነቶም ዕዱማት፣ እንሆ መኣደይ ኣዳለኹ፣ ሰባብሕተይ ሓሪደ፣ ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ፣ ናብ መርዓ ንዑ በልዎም ኢሉ ካልኦት ባሮት ለኣኸ። ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ናብ ንግዶም ከዱ። እቶም ዝተረፉ ኸኣ ነቶም ባሮት ሒዞም ኣዋረድዎምን ቀተልዎምን። እቲ ንጉስ ተቖጥዐ፣ ጭፍራኡ ልኢኹ ነቶም ቀተልቲ ኣጥፍአ፣ ከተማኦም ድማ ተኮሰ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ ድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ዮርዳኖስ ኣመ ተሰቅለ ዲበ መስቀል ተሳለነ እግዚኦ ቅዱስ። እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግማይ ይመጽእ በስብሐት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግማይ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ወለዓለመ ዓለም። ኣሜን ወኣሜን። ለይኩን፣ ለይኩን ቅዱስ ሥሉስ እግዚአብሔር ሕያው ተሣሃለን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክኩም። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዕቃበ ኣልባብናን ዓይኒ ልብናን ዘብራህካልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንሰ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ ንውድሰካ ኣሎና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጐይታ ዘኣጋእዝቲ። ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ዓሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንጹሓን ማሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣእምራ ምስጋና እምነትን ጓሂ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንውም። ይደልዎ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ብርሃነ ልደትካ ብደሓነ ሰላም ኣብጽሓና። ኣቲናዮ ዘለና ዘመን ድማ ንዓኻ እነኽብረሉ፣ ንሕና ድማ ካብ ምውዳቕና ብንስሓ ተሲእና ናባኻ እንቐርበሉ፣ ቅዱስ ስጋኻን ክቡር ደምካን እንበልዓሉ ዓመት ግበረልና። ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ኣብ ዝተፈላለየ ቦታ፣ ኣብ ርሑቕን ኣብ ቀረባን ኮንኩም ነዚ ናይ ምሸት ጸሎተ ምህለላ ሓቢርኩምና ዘምሰኹም ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ሕያዋይ ስለ ዝኾነ፣ ኣብ ዕድሜና ነዛ መዓልቲ እዚኣን ነዛ ሰዓት እዚኣን ዝወሰኸና፣ ነታ ዝሃበና ሰዓትን መዓልትን ድማ ካብ ምሕረቱ ምሕረት፣ ካብ በረኸቱ በረኸት፣ ካብ ረድኤቱ ረድኤት ክንቅበል፣ ንምስጋና ንምህልላ ክንነቅሕ ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። ኣሜን። ዘብጻሕናዮ ጸሎት፣ ዝተማህለልናዮ ምህልላ ድማ እግዚኣብሔር ዝሰምዕ ኣምላኽ፣ ሰሚዑ ድማ ዝምልስ ኣምላኽ፣ ዝምሕር ኣምላኽ እዩ እሞ ብዓይኒ ምሕረቱ ይጠምተና። ኣቐድም ኣቢልና ወንጌል ማቴዎስ ምዕራፍ 22 ካብ ፍቕዲ 1 ክሳብ 7 ኣንቢብና ነርና። ደጊመ ከንብቦ እየ። ኢየሱስ መለሰ፣ ከም ብሓድሽ ድማ ብምስላ ከምዚ ኢሉ ነገሮም። መንግስተ ሰማያት ንወዱ መርዓ ዝገበረ ንጉስ ትመስል። ነቶም ናብ መርዓ እተዓደሙ ክጽውዑ ባሮቱ ለኣኸ፣ ግናኸ ምምጻእ ኣበዩ። ከም ብሓድሽ ድማ ነቶም ዕዱማት፣ እንሆ መኣደይ ኣዳለኹ፣ ሰብ ኣብሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ፣ ናብ መርዓ ንዑ በልዎም ኢሉ ካልኦት ባሮት ለኣኸ። ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ከኣ ናብ ንግዶም ከዱ። እቶም ዝተረፉ ኸኣ ነቶም ባሮት ሒዞም ኣዋረድዎምን ቀተልዎምን። እቲ ንጉስ ተቖጥዐ፣ ጭፍራኡ ልኢኹ ነቶም ቀተልቲ ኣጥፍአ፣ ከተማኦም ድማ ተኮሰ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ሕጂ እምበኣር ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ቁጽሪ 5 ከም ኣርእስቲ ተጠቂምና ቁሩብ ክንዘራረብ ኢና እሞ፣ እግዚኣብሔር ንኹልና ኣባይ ሓዲሩ ክምሕረና፣ ክግስጸና፣ ክምዕደና፣ ናብ ሰማይ ዘጠምት ቃሉ ክምህረና፣ ንዓይ ኣብ ጸሎትኩም ዘኩሩኒ፣ ንእንሰምዕ ኩልና ድማ እግዚኣብሔር ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። ኣብዛ ዘንበብናያ ምዕራፍ 22 ወንጌል ማቴዎስ ቁጽሪ 5 እንታይ እያ ትብል? ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ከኣ ናብ ንግዶም ከዱ። ካብ ቁጽሪ 1 ጀሚርና እንተ ደኣ ርኢናዮ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብምስላ ገይሩ እዩ ዝነግሮም ነይሩ። መንግስተ ሰማያትሲ ንወዱ መርዓ ዝገበረ ንጉስ ትመስል። መርዓ ክትገብር ከለኻ፣ ነቲ መርዓ ዝበቅዕ፣ ነቲ መርዓ ዝኸውን፣ ነቲ መርዓ ዘካይድ ትዳለዎ፣ ትቕርቦ ብዙሕ ነገር ስለ ዘሎ፣ ነቶም ናብ መርዓ እተዓደሙ ክጽውዑ ባሮት ለኣኸ፣ ግናኸ ምምጻእ ኣበዩ። እቲ ንጉስ፣ እቲ ንወዱ መርዓ ዘዳለወ፣ ነቶም ዝተዓደሙ ክጽውዑ ባሮቱ ለኣኸ። ነቶም ቀዳሞት ኣይሰምዕዎምን፣ ከምኡ ድማ ከም ብሓድሽ ድማ ነቶም ዕዱማት፣ እንሆ መኣደይ ኩሉ ኣዳለኹ፣ ሰብ ኣብሕተይን ኣስዋረይን ሓሪደ፣ ኩሉ ተዳልዩ ኣሎ እሞ፣ ናብ መርዓ ንዑ በልዎም ኢሉ ድማ ካልኦት ባሮት ድማ ሰደደ። ኩሉ ነቲ መርዓ ዝኸውን፣ ኩሉ ነቲ መርዓ ዘድሊ ተዳልዩ፣ ተቐሪቡ እሞ፣ ተሳናዲኡ እሞ፣ ንዑ ኢልኩም ነቶም ዕዱማት ጸውዕዎም ኢሉ ካልኣይ ግዜ ለኣኸ። ንሳቶም ግና ነቶም ቀዳሞት ይኹኑ ነቶም ደሓሮት ኣብ ክንዲ ዝሰምዕዎም እንታይ እዮም ኢሎሞም? ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ድማ ናብ ንግዶም ከዱ። እቲ ንጉስ መርዓ ዝገበረ መን እዩ? ጐይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። እቶም ዕዱማት ከ መን እዮም? ኣነን ንስኻትኩምን ኢና። እዚ ቃል እዚ ቅድሚ 2000 ዓመት ዝተነበ ቃል እዩ። ጐይታ ዝተዛረቦ እዩ። ሕጂ እውን ህያው እዩ። ከምቲ ሽዑ ንዓታቶም ዝተዛረቦም ንዓና ድማ ሎሚ ይዛረበና ኣሎ፣ ይዕድመና ኣሎ፣ ይጽውዓና ድማ ኣሎ። እንታይ እዩ እቲ ዝዳሎ? እንታይ እዩ ትዳልዮ የለኹ እሞ? ኩሉ ዘድሊ ተዳልዩ እሞ ንዑ በልዎም ዝብል ዘሎ እንታይ እዩ ዳልይልና ጐይታ? ቤተ ክርስቲያን ወግሐ ጸብሐ፣ ቤተ ክርስቲያን ንጎን ምሸትን፣ ቤተ ክርስቲያን ድማ መዓልታዊ ትዕድም፣ ትጽውዕ። እንሆ መኣዲ ተዳልዩ ኣሎ፣ ነቲ መርዓ ዝኸውን ኩሉ ድማ ተቐሪቡ ኣሎ እሞ ንዑ እናበለት ቤተ ክርስቲያን ትጽውዕ፣ ትዕድም። እንታይ እዩ እቲ መኣዲ? ካልእ መኣዲ የብላን ቤተ ክርስቲያን። ካልእ መኣዲ ድማ ዝቐረበልና የለን። ጐይታ ዝቐረበልና እንታይ እዩ? ቅዱስ ስግኡን ክቡር ደሙን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ከኣ ናብ ንግዶም ከዱ። ሎሚ ንሕና ከመይ ኣሎና? እዚ ሸለልትነት እዚ ናብ ዝተፈላለየ ቦታ ድምፂ ኣምላኽ፣ ዕድመ ወዲ ኣምላኽ ሸለል ኢልና ናብ ዝመስለና፣ ናብቲ ኣምላኽና ዝደልዮ ዘይኮነስ፣ ናብቲ ንሕና ንደልዮ፣ ናብ ዝተፈላለየ ንኸይድ ዘለና፣ ንዝንብል ዘለና ክንደይ ኢና ሎሚ? ብዙሓት ኢና። ልክዕ ኣብ ወንጌል ሉቃስ ምዕራፍ 17 ካብ ቁጽሪ 26 ክሳብ 29 ዘሎ እንተ ደኣ ርኢና፣ እቲ ቁጽርታት ብምንታይ እዩ ዘዘንትወልና እንተ ደኣ ኢልና፣ ብዛዕባ ብዘመን ኖህ ማይ ኣይሂ መጺኡ ክሳብ ዘጥፍኦም፣ ብዘመን ሎጥ እውን ንሶዶምን ንጎመራን ካብ ሰማይ ሓውን ዲንን ወሪዱ ክሳዕ ዘጥፍኦም፣ ንኖህን ንሎጥን ከም መስሓቕ እናላገጽሎም፣ ብሸለልትነት ክሳዕ መወዳእታ ዝጠፍኡ፣ ይበልዑን ይሰትዩን የእትዉን የተኣታትዉን እዮም ነይሮም። እንታይ እንታ እዚ ሰብኣይ ኣብ ንቑጽ ምድሪ እታ ባሕሪ ትንሳፈፍሲ ኣብ ንቑጽ ምድሪ ይሰርሕ ኣሎ እናበሉ ንኖህ ክስሕቕዎ፣ ንኖህ ድማ ከባጭውሉ፣ ከምኡ እውን ንሎጥ መወዳእትኦም እቶም ኣብ ዘመን ኖህ ዝነበሩ እንታይ ኮኑ? ብማይ ኣይሂ ጠፍኡ። ሰዶምን ጎመራን ከ እንታይ ኮና? ካብ ላዕሊ ሓዊ ዲን ወሪዱ ድማ ኣጥፍኦም ይብለና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ጐይታ ከምቶም ዝጠፍኡ ከይንጠፍእ፣ መወዳእታና መወዳእታቶም ዝጠፍኡ ምእንቲ ከይኸውን፣ ነዚ ቃሉ ንመሃረሉ፣ ተማሂርና ንለብመሉ፣ ተማሂርና ሰሚዕና ድማ ሸለል ዘይኮነ ክንብለሉስ ክንግደሰሉ፣ ተማሂርና ካብ መቕጻዕቲ ክንድሕነሉ እዩ። እዚ ቃል እዚ ሎሚ ንዓይ ንዓኹም ዝንገረና ዘሎ። ምኽንያቱ መወዳእታ ናይቶም ዝኣበዩ፣ ናይቶም ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ናብ ንግዶም ድማ ዝኸዱ፣ እቶም ዝተረፉ ኸኣ ነቶም ባሮት ሒዞም እንታይ ገበርዎም? ኣዋረድዎምን ቀተልዎምን። እቲ ንጉስ ግና ተቖጥዐ፣ ጭፍርኡ ልኢኹ ነቶም ቀተልቲ ኣጥፍአ፣ ከተምኦም ድማ ተኮሰ። እግዚኣብሄር ካብዚ ከምዚ የድሕነና። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ናይ ሸለልትነት፣ ሎሚ ድማ ናይ የርክበሉ እየ፣ ሎሚ ድማ ናይ ጌና እየ ዝበሃሎ ግዜ ኣይኮነን። ነዚ ዘመን ተዋሂብና ዘሎ ሓዱሽ ዓመት ኢልና ጀሚርናዮ ዘለና፣ ቅድሚ ሕጂ ሸለል ዝበልናዮ ተመሊስና ክንገብሮ ደኣ እምበር፣ ከምቶም ገሊኦም ናብ ግራቶም፣ ገሊኦም ድማ ናብ ንግዶም ሸለል ኢሎም ዝኸዱ፣ ብሸለልትነት ዝረአ ኣይኮነን። ክርስትና ብሸለልትነት ዝንበር እምነት ኣይኮነን። ኣብ መልእክቲ ጳውሎስ ናብ ሰብ ሮሜ ምዕራፍ 8 ቁጽሪ 6ን 7ን፣ እቲ ሓሳብ ስጋ ምስ ኣምላኽ ጽልእ ብምዃኑ፣ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ፣ ስለዚ እቲ ሓሳብ ስጋ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። እቲ ሓሳብ ስጋ እንታይ ኢልዎ? ምስ ኣምላኽ ጽልኢ እዩ። ነቲ ሕጊ ኣምላኽ ድማ ክግዝኦ ኣይኮነሉን እዩ። ስለዚ እቲ ሓሳብ ስጋ እንታይ እዩ? ምስ ኣምላኽ ጽልኢ፣ ንኣምላኽ ድማ ክግዝኦ ስለ ዘይኮነሉ ሓሳብ ስጋ ሞት እዩ ኢልዎ። እቲ ሓሳብ መንፈስ ግና ህይወትን ሰላምን እዩ። እዞም ብምስላ ዝቐረቡ፣ እዞም ሸለል ኢሎም ገሊኦም ናብ ግራቶም፣ ገሊኦም ናብ ንግዶም ዝኸዱ፣ እቲ ንጉስ ተቖጥዐ፣ ጭፍራኡ ልኢኹ ነቶም ቀተልቲ ኣጥፍአ፣ ከተማኦም ድማ ተኮሰ እዩ ዝብለና። ምኽንያቱ ሓሳቦም ሓሳብ ምንታይ እዩ ነሩ? ሓሳብ ስጋ እዩ ነሩ። ምድራዊ ሓሳብ እዩ ነሩ። ስለዚ ሃዋርያ ጳውሎስ ድማ እቲ ሓሳብ ስጋሲ ሞት እዩ፣ እቲ ሓሳብ መንፈስ ግና ህይወትን ሰላምን እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዕድመ ኣምላኽና፣ መጸዋዕታ ኣምላኽና ብሓሳብ ስጋ ደይኮንና ክንቅበሎ፣ ብሓሳብ መንፈስ ክንቅበሎ፣ ብሓሳብ መንፈስ ድማ ነቲ ዕድመ ኣኽቢርና ናብቲ እተዳለወልና ክንቀርብ እሞ ህይወትን ሰላምን ክንረክብ እዩ ናይ ኣምላኽና ድልየት። ከምኡ እውን ኣብ ሮሜ ምዕራፍ 2 ቁጽሪ 4፣ ወይ ከኣ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ፣ ሃብቲ ሕያውነቱን ጸዋር ምዃኑን ዓቕሉንዶ ትንዕቕ ኣሎኻ? ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕያውነት ኣምላኽ ንዓይ ንዓኹም ስቕ ኢሉ ዝርእየና ዘሎ ናብ ምንታይ ክስሕበና፣ ናብ ምንታይ ከቕርበና ስለ ዝደለየ እዩ? ናብ ንስሓ ክስሕበና እዩ። ግና ንሕና ናብ ንስሓ ከም ዝስሕበና ሰኣን ምፍላጥና፣ ብሕያውነቱ ሃብታም፣ ጸዋር ምዃኑ ዓቕሉን ንንዕቕ ኣሎና። ምኽንያቱ እንታይ እዩ ዝብል ዘሎ? ሃብቲ ሕያውነቱን ጸዋር ምዃኑን ዓቕሉን ዶ ትንዕቕ ኣሎኻ? እሞ ሎሚ ሕያውነት ኣምላኽና ናብ ንስሓ ክስሕበና፣ ሃብቲ ሕያውነቱን ጸዋር ምዃኑን ዓቕሉን ክንፈልጥ ደኣ እምበር ክንዕቕ ኣይኮናን ሃዋርያ ጳውሎስ ዝነግረና ዘሎ። እቶም ንቓሉ ዝነዓቑ፣ ብምስላ ዝቐረቡልና፣ ሸለል ዝበሉ፣ ገሊኦም ናብ ንግዶም፣ ገሊኦም ናብ ግራቶም ዝኸዱ፣ መወዳእትኦም ኣይጸበቐን። መወዳእትኦም ድማ ስቓይ መከራ እዩ ዝኾነ እሞ፣ ንሕና ድማ ሕያውነት ኣምላኽና ናብ ንስሓ ከም ዝስሕበና ክንፈልጥ ግብኣና። ኣምላኽና ብሕያውነቱ ሃብታምን ጸዋርን ምዃኑ ክንፈልጥ ድማ ይርድኣና። ፈሊጥና ድማ ናብ ኣምላኽ ክንቀርብ ግብኣና። ኣብ ቀዳማይ መልእክቲ ዮሃንስ ምዕራፍ 2 ቁጽሪ 15ን 16፣ ንዓለም ወይስ ነቲ ኣብ ዓለም ዘሎ ኣይትፍተዉ። ሓደ እኳ ንዓለም እንተፈተዋ ፍቕሪ ኣቦ የብሉን። ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን፣ እዚ ካብ ዓለም እዩ እምበር ካብ ኣቦስ ኣይኮነን። እቶም እናተጸውዑ፣ እቶም ተዓዲሞም ድማ ናብቲ እተዳለወ መርዓ፣ ናብቲ ኩሉ እተዳለወሉ፣ ናብቲ ኩሉ እተቐረበሉ ምእታው ዝኣበዩ እንታይ ስለ ዝኾኑ እዮም እንተ ደኣ ኢልና፣ ፍትወት እዛ ዓለም እዚኣ እምበር ፍቕሪ ኣምላኽ ስለ ዘይነበሮም፣ ፍቕሪ እቲ ጸዋዒኦም ስለ ዘይፈለጡ፣ ፍትወት ስጋን ፍትወት ኣዒንትን ንብረት ትዕቢትን እቲ ናይ ዓለም ኩሉ ስለ ዝረኣዩ፣ ካብ ኣቦ ስለ ዘይኮኑ እዮም ሸለል ኢሎም። እዚ ይጠቕመና፣ እዚ እዩ ዘዋጽኣና ኢሎም ናብ ዘይጠቕሞም ዝኸዱ። እሞ ሎሚ ንሕና ኣነን ንስኻትኩምን እንታይ ንመስል? ንዓለም ወይስ ነቲ ኣብ ዓለም ዘሎ ኣይትፍተዉ። ሓደ እኳ ንዓለም ተፈተዋ ፍቕሪ ኣምላኽ የብሉን። ንኽልተ ከነፍቅር ኣይንኽእልን ኢና፣ ወይ ንዓለም ወይ ንኣምላኽ፣ ወይ ምስ ኣምላኽ ወይ ምስ ዓለም ኢና ክንከውን ዘለና። እሞ ምስ ኣምላኽ እንተኾንና ሕሸና። ኩሉ ናይ ዓለም ፍትወት ስጋ እዩ። ኩሉ ናይ ዓለም ፍትወት የዒንቲ እዩ። ኩሉ ናይ ዓለም ድማ ንብረት ትዕቢት እዩ። እዚ ኩሉ ድማ ካብ ኣቦ ኣይኮነን እዩ ዝብለና ዘሎ። እሞ እቶም ብንብረት ስጋን ብፍትወት ስጋን ብፍትወት ኣዒንትን ብንብረት እዛ ዓለም እዚኣን ዝተሳሕቡ ሸለል ኢሎም ናበኦም ከይዶም? ናብ ንብረት እዛ ዓለም እዚኣን ንብረት ስጋን፣ ገሊኦም ናብ ንግዶም፣ ገሊኦም ድማ ናብ ግራቶም ከዱ። እሞ ካብዚኣቶም ንሕና እንታይ ክንገብር ግብኣና? ክንመሃር ይግብኣና። እዚ ቃል እዚ ሎሚ ንዓይ ንዓኻትኩም እዩ። እሞ ንሕና ኣብ ቅድሚ ኣምላኽ ሎሚ ከመይ ኢና? ንዕደም ኣለና፣ ንጽዋዕ ኣለና። መንግስቲ ኣምላኽ ዘውርስ ተዳልዩልኩም፣ ንመንግስተ ሰማይ ዝኸውን ድማ ተቐሪብልኩም ኣሎ እሞ፣ ንዑ፣ ኩሉ ተዳልዩ እዩ ኢና ንበሃል ዘለና እሞ፣ ክሳብ ሕጂ ሸለል ዝበልናዮ፣ ክሳብ ሕጂ ድማ ዘየስተባሃልናሉ፣ ክሳብ ሕጂ ድማ ልቢ ዘይሃብናዮ፣ ሕጂ ግን ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነዚ ዓመት እዚ ልቢ ንግበረሉ። ካብ ሸለልትነት ንውፃሉ። ድምፂ ኣምላኽና ነለልየሉ። ዕድመ ኣምላኽና ነኽብረሉ። ናብቲ ተዳልዩ ዘሎ ስግኡን ደሙን ቀሪብና ህይወት መንግስተ ሰማይ ንውረሰሉ። ምኽንያቱ ወዲ ሰብ ብዘላ ዓለም ረቢሑ ነብሱ እንተጥፍአስ እንታይ ይጠቕሞ? ኩሉ ገዚእና፣ ኩሉ ሒዝና፣ ኩሉ መሊእና፣ ንኹሉ ተቋጻጺርና፣ ነዚ ዓለም ገዚእና፣ እግዚኣብሔር ዝፈልጣ ነብሲ፣ ንእግዚኣብሔር ትፈልጥ ነብሲ ተዘየሊና እንታይ እዩ ጠቕምና? እሞ ሎሚ ሸለል በሃልቲ ኣይንኹን። ጎይታ ጽውዓና ኣሎ። ጎይታ ዕድመና ኣሎ። ጎይታ ንዑ ናባይ ይብለና ኣሎ። መዝሙር ዳዊት፣ መዝሙር 119፣ ቁጽሪ 36ን 37፣ ሚጥ ልብየ ውስተ ስምዕከ ወአኮ ውስተ ትዕግልት፣ ሚጦን ለአዕይንትየ ከመ ኢይርአያ ከንቶ፣ ወአሕይወኒ በፍኖትከ። ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዝብሎ። ንዒንተይ ካብ ምርኣይ ከንቱነት ምለሰን፣ ብመገድኻ ድማ ህያው ግበረኒ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ንልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዝብሎ። ምኽንያቱ እዞም ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ናብ ንግዶም ዝኸዱ፣ ልቦም ናብ ምንታይ ስለ ዝዘንበለ እዩ? ናብ ስስዐ ገንዘብ፣ ናብ ንብረት እዛ ዓለም እዚኣ፣ ናብ ንብረት ስጋ ስለ ዝዘንበለ እዩ። እሞ ዳዊት እንታይ እዩ ዝብል ዘሎ? ንዒንተይሲ ካብ ምርኣይ ከንቱነት ምለሰን። ካብ ኣምላኽ ዘርሕቐና፣ ካብ ዕድመ ኣምላኽ ድማ ጸማማ ዝገብረና፣ ናብ ኣምላኽ ከይንቐርብ ዘዕንቅፈና ኩሉ እንታይ እንተ ደኣ ኢልና፣ ከንቱ እዩ። ከንቱ እዩ። ንዒንተይ ካብ ምርኣይ ከንቱነት ምለሰን፣ ብመገድኻ ድማ ህያው ግበረኒ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ልብና ናብ ምስክርነት ኣምላኽ እምበር ናብ ስስዐ ከይኸውን፣ ንዒንትና ካብ ምርኣይ ከንቱነት መሊሱ ኣምላኽና ብመገዱ ህያው ክገብረና፣ ድምፁ ነለሊ፣ ዕድሚኡ ነኽብር፣ ጸዋዒቱ ንስማዕ፣ ዝብለና ንግበር፣ ናብቲ እተዳለወልና ድማ መኣዲ ንቕረብ። ንሳቶም ግና ሸለል ኢሎም፣ ገሊኦም ናብ ግራቶም፣ ገሊኦም ድማ ናብ ንግዶም ከዱ። እሞ ብዙሕ ሎሚ ዘዕንቅፈና፣ ንጸዋዒት ኣምላኽ ሸለል ዘብለና፣ ናብ መኣዲ ኣምላኽ ከይንቐርብ እውን ሸለል ኢልናዮ እንኸይድ፣ እንሓልፍ ብዙሓት ኢና ዘለና እሞ፣ ሎሚ ኣምላኽና ናይ ሸለልትነት ግዜ ይኣክል፣ ናብዚኤ ናብዚኤ ምባል ይኣክል፣ ዕድመይ ኣኽብሩ፣ ጸዋዒተይ ስምዑ፣ ናብ ማእደይ ድማ ቅረቡ እዩ ዝብል ዘሎ እሞ፣ ማእደይ ኣዳለኹ፣ ሰባብሕተይን ኣስዋረይን ሓሪደ፣ ኩሉ ተዳልዩ እሞ ናብ መርዓ ንዑ በልዎም ኢሉ ካልኦት ባሮት ለኣኸ። እሞ እዚ ቃል እዚ ሎሚ እውን ኣብ እዝነይ ኣብ እዝንኹም በጺሑ ኣሎ እሞ፣ ከምቶም ሸለል ዝበሉ፣ ከምቶም እምቢ ዝበሉ፣ ከምቶም ግራት ኣለና፣ ንግዲ ኣለና፣ ካልእ ስራሕ ኣለና፣ ካልእ ዕዮ ኣለና ኢሎም ካብ መኣዲ፣ ካብቲ ዕድመ ንጉስ ዝረሓቑ፣ እምቢ ዝበሉ፣ ነቶም ልኡኻት ከይተረፈ ዘዋረድዎም፣ ብህይወቶም እውን ዝቐተልዎም፣ ኣነን ንስኻትኩምን ድማ ሎሚ ክንጥንቀቕ ይግብኣና። እሞ ዕድመ ወዲ ኣምላኽ ኣኽቢራ ናብ መኣዲ ጎይታ ዝቐረባ ነፍሳት በዚ ሓድሽ ዓመት፣ ብሓድሽ ህይወት፣ ብሓድሽ ንስሓ ንዓይ ንዓኹም ናብ መኣዲ ኣምላኽ ዝቐርባ ነፍሳት ይሃበና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እዚ ዘመን ዘመን ሰላም፣ እዚ ዘመን ድማ ዘመን ምሕዳስ፣ ዘመን ምልዋጥ፣ ዘመን ካብ ምውዳቕና ብንስሓ ተንሲእና ናብ ዝተዳለወ መኣዲ እንቐርበሉ ዘመን ይግበረልና። ኣውደ ዓመትና ይባርኸልና፣ ይቐድሰልና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ይስማዕኹም። ኣሜን። ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይኹኖ ብሰማይ ብምድሪ፣ ብሰማይ ብምድሪ። ወሃቤ ሕይወት ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ኣድሒኑና ብዘይሕሶ ቃሉ፣ መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ። ዕልል በሉ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ ኣድሒኑና ብዘይሕሶ ቃሉ። ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ምሕዙን ልቢ ዝድብስ ምዃኑ ነብሰይ ፈሊጣቶ፣ ኸፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዝናዝዝ ምዃኑ ነብሰይ ፈሊጣቶ፣ ኣፋ ኸፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዝናዝዝ ምዃኑ ነብሰይ ፈሊጣቶ፣ ኣፋ ኸፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ሕዙን ልቢ ዝናዝዝ ምዃኑ ነብሰይ ፈሊጣቶ፣ ኣፋ ኸፊታ ኣመስጊናቶ። ናብ ኣምላኽ የማዕቑባ ኣእዳወይ፣ ልዕል ናባኻ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እምልኸካ፣ ንጉስ ኢኻ እንግሰካ። ነብሰይ ኣምላኽ የማዕቑባ ኣእዳወይ፣ የልዕል ናባኻ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እምልኸካ፣ ንጉስ ኢኻ ሰካ። ነብሰይ ናብ ኣምላኽ የማዕቑባ ኣእዳወይ፣ የልዕል ናባኻ ቐማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እምልኸካ፣ ንጉስ ኢኻ እንግሰካ። ኣሜን። ኣሜን። ብዝደለናዮ ድማ ክንልምነካ፣ ብዝገበርካልና ድማ ይቕረ በለልና፣ ብዝኣበስናዮ ድማ ይቕረ በለልና ክንብለካ፣ ናብ ቤትካ ስለ ዝኣኻኸብካና፣ ኣብ ዘዘለናዮ ኮይንና እውን ንጸሎት ንምህላኽ ክንነቅሕ ስለ ዝገበርካና ክብርን ምስጋናን ንዓኻ ይኹን። ኩሉ ዘቕረብናዮ ድማ ከም ቃልካ እስኻ ስምዓና፣ ሰሚዕኻ ድማ ይቕረ በለልና። ወዲ ሰብ መወዳእትኡ እንተጸበቐ፣ መወዳእታ ኩልና ድማ ኣጸብቐልና። ኣሜን። ትህወኽ ዘላ ዓለምና ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ቅዱስ እግዚኣብሔር ኣምላኽና፣ ኣብ ሕማም ንዘለዉ ፈውሰልና፣ ኣብ ሓዘን ንዘለዉ ጸናንዓልና፣ ንዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። ኣብ ጸበባ ንዘለዉ ድማ መሰረ ፍጠረሎም፣ ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና። ኣሜን። ወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ኣቲናዮ ዘለና ዘመን ድማ ንሕና ነቲ ዘመን ክንጥቀመሉ እምበር ዘመን ከይጥቀመልና ንስኻ ሓግዘና። ዝጎደለና እንምልኣሉ፣ ምውዳቕና ፈሊጥና ብንስሓ ተሲእና ድማ ከምቲ ቃልካ ክንገረና ዘምሰየ ናብ መኣድኻ እንቐርበሉ፣ ዕድሜኻ ኣኽቢርና ቅዱስ ስጋኻን ክቡር ደምካን እንበልዓሉ ዘመን ግበረልና። ኣሜን። ቅዱስ እግዚኣብሔር ኣምላኽና፣ ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣሜን። ሰላም ኣውዒልካ ንዓኻ ነመስግነካ፣ ሰላም ድማ ኣሕድረና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሮን ሳድጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ስብልዋን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ኣብ ዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ብሩኽ ለይቲ ይግበረልና። ኣሜን። ናይ ጽባሕ ሰባት ይግበረና። ጽባሕ ድማ ሰዓት 6 ናይ ምሸት ኣገልግሎትና ክንጅምር ኢና እሞ እግዚኣብሔር ኣብኡ ዝበጽሕ ትንፋስ ይሃበና።